ንሎሚ ንግሆ ዝተዳለወ ዜና ዘቕርበልኩም ሽሻን ምስግና እየ። ብቀንዲ ኣርእስታቱ ክፍልም። ኣብ ዞባታት ደቡብ፣ ሰሜናዊ ቀይሕ ባሕርን ማእከልን ኣብ ዝርከብ መወሸቢ ማእከላት ትማሊ 12 ታሕሳስ ብዝተገብረ ናይ ላቦራቶሪ መርመራታት 55 ዜጋታት ብኮሮና ቫይረስ ምልካፎም ተረጋጊጹ። ነበርቲ ምምሕዳር ከባቢ መዓልዲ ሳላ ዝተጠርነፉ መሰረታዊ ማሕበራዊ ኣገልግሎታት ከም እተዋደደሎም ገሊጾም። ብኩባንያ መፍረ መድሃኒት ፋይዘር ዝማዕበለ ክታበት ኮቪድ-19 ኣብ ኣሜሪካ ኣብ ኣገልግሎት ክውዕል ፍቓድ ረኺቡ። ኣብ ጀርመን ኣስታት 30,000 ሰባት፣ ኣብ ፈረንሳ ድማ ልዕሊ 28,000 ሰባት ኣብ ውሽጢ 24 ሰዓታት ብኮሮና ቫይረስ ከም እተለኽፉ ተገሊጹ። ዜና ብዝርዝር። ኣብ ዞባታት ደቡብ፣ ሰሜናዊ ቀይሕ ባሕርን ማእከልን ኣብ ዝርከብ መወሸቢ ማእከላት ትማሊ 12 ታሕሳስ ብዝተገብረ ናይ ላቦራቶሪ መርመራታት 55 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ እቶም ናይ ዞባ ደቡብ 13 ኣብ መወሸቢ ማእከል ሰንዓፈ፣ ሸውዓተ ኣብ መወሸቢ ማእከል እንዳ ጊዮርጊስ፣ ሓደ ድማ ኣብ መወሸቢ ማእከል ማይ ድማ ተዓቒቦም ዝጸንሑ ኮይኖም፣ ብምልኦም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ፣ ሓንቲ ካብ ሱዳን ተመሊሳ ኣብ መወሸቢ ማእከል እማህሚመ ዞባ ሰሜናዊ ቀይሕ ባሕሪ ተዓቒባ ዝጸንሐት፣ 33 ድማ ካብ ኡጋንዳ ብቻርተር ነፋሪት ተመሊሶም ኣብ መወሸቢ ማእከል ኣስመራ ተዓቒቦም ዝጸንሑ እዮም። ብዘይካቶም በብእዋኑ ብቻርተር ነፈርቲ ካብ ዝተፈላለያ ሃገራት ዝምለሱ ዘለዉ ዜጋታት፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 23,693 በጺሑ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ 39 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 711 በጺሑ ኣሎ። 564 ካብ እዚኣቶም ብዝተገብረሎም ሕክምናዊ ክንክን ሓውዮም ዝተፋነዉ ክኾኑ እንከለዉ፣ 147 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 12 ታሕሳስ 2020። ነበርቲ ምምሕዳር ከባቢ መዓልዲ ንኡስ ዞባ ዓዲ ተከሌዛን ቅድሚ 3 ዓመት ብዝወሰድዎ ናይ ምጥርናፍ ስጉምቲ ኣብዚ እዋን እዚ መሰረታዊ ማሕበራዊ ኣገልግሎታት ክረኽቡን ንጥፈታት ሕርሻ ከስፍሑን ከም ዝበቕዑ ገሊጾም። ካብ መባእታ ክሳብ ካልኣይ ደረጃ ዝተዘርግሐ ኣገልግሎት ትምህርቲ፣ ከምኡ እውን ኣገልግሎት ጥዕናን ዝስተ ማይን ተዋዲዱሎም ከም ዘሎ ዝሓበሩ ወሃብቲ ርእይቶ፣ ንዝበለጸ ኣገልግሎት ሕጽረታተን ትካላት ክማላእ ኣዘኻኺሮም። ብተሳትፎ ኮም ዝተሰርሐት ቤት ትምህርቲ ክሳብ 320 ተምሃሮ ከም እተእንግድ እቲ ዝተረኽበ ሓበሬታ የነጽር። በዓል ሞያ ጥዕና መንእሰይ መሓመድ ኣድም ሕዱግ ብወገኑ፣ ኣብቲ ምምሕዳር ከባቢ ኣገልግሎታት ቀዳማይ ረድኤት፣ ሕክምና ተመላለስቲ ሕሙማትን ፍወሳ ሕዱር ሕማማትን ከም ዝወሃብ ብምጥቃስ፣ ኣገልግሎታት ክታበትን ክንክን ቅድምን ድሕርን ሕርስን ዝጅምረሉ ኩነታት ክመቻቻእ ኣዘኻኺሩ። ምምሕዳር ከባቢ መዓልዲ 26 ኪሎ ሜተር ንሸነኽ ምብራቓዊ ኣጻድፍ ንኡስ ዞባ ዓዲ ተከሌዛን ትርከብ። ዜና ውሽጢ ሃገር ኣብዚ ተዛዚሙ ኣሎ። ክቡራትን ክቡራን ሰማዕትና፣ ድሕሪ እዛ ትስዕብ ሓጻር መሰጋገሪ ዜናታት ወጻኢ ሒዘልኩም ክምለስ እየ። ምክትታልኩም ክትቅጽሉ ብኽብሪ ዕድም። ዜና ወጻኢ። ቤት ጽሕፈት ምቁጽጻር መግብን መድሃኒትን ሕቡራት መንግስታት ኣሜሪካ ብኩባንያ መፍረ መድሃኒት ፋይዘር ዝማዕበለ ክታበት ኮቪድ-19 ብናይ ህጹጽ እዋን ፍቓድ ኣብ ኣገልግሎት ክውዕል ብ11 ታሕሳስ ኣፍቂዱ። ብመሰረት ውጥን ሰብ መዚ ጥዕና ኣሜሪካ፣ እቲ ክታበት ካብ ዝመጽእ ሰሙን ጀሚሩ ኣብ ሰፊሕ ክፋላት እታ ሃገር ክዕደል ክጅምር እዩ። ኩባንያ መፍረ መድሃኒት ፋይዘር ልዕሊ 2.9 ሚልዮን ብልቃጥ ክታበት ኣብ ኣሜሪካ ንምዝርጋሕ ድልው ከም ዘሎ ኣፍሊጡ ኣሎ። ሰብ መዚ ጥዕና እታ ሃገር ድማ እቲ ክታበት ፈለማ ነቶም ቅድመ ግንባር ተሰሊፎም ዘለዉ ሰብ ሞያ ጥዕናን ነቲ ቫይረስ ዝያዳ ዝተቓልዑ ኣረጋውያንን ካልኦት ኣካላት ሕብረተሰብን ከም ዝወሃብ ኣፍሊጦም ኣለዉ። ፕሬዚደንት ዶናልድ ትራምፕ ብመንገዲ ናይ ትዊተር ገጻቱ ኣብ ዝዘርግሖ ብተንቀሳቓሲ ስእሊ ዝተሰነየ ሓበሬታ፣ እቲ ክታበት ኣብ ውሽጢ 24 ሰዓታት ኣብ ኣገልግሎት ክውዕል ምዃኑ ብምሕባር፣ ነፍሲ ወከፍ ኣሜሪካዊ ብናጻ ክኽተብ ምዃኑ ኣፍሊጡ። ምጅማር ክታበት ኣብ ኣሜሪካ ዝምዝገብ ዘሎ ልዑል መጠን መልከፍትን ሞትን ኣብ ምግታእ እወታዊ ውጽኢት ከም ዝህልዎ እዮም ክኢላታት ጥዕና ዝገልጹ ዘለዉ። ኣብ ኣሜሪካ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 16,200,000፣ ናይ ዝሞቱ ድማ ልዕሊ 302,000 በጺሑ ኣሎ። ብተመሳሳሊ ካናዳ፣ ሜክሲኮን ባሕሬንን ነዚ ብዝተኻየደሉ ክሊኒካዊ ፈተናታት ልዕሊ 95% ውጽኢታዊ ኮይኑ ከም እተረኽበ ዝግለጽ ክታበት ኮቪድ-19 ኣብ ኣገልግሎት ክውዕል ፍቓድ ሂበን ኣለዋ። ብሪጣንያ ነዚ ክታበት እዚ ኣቐዲማ ክትህብ ከም ዝጀመረት ዝፍለጥ ኮይኑ፣ ሩስያ ብወገና ነቲ ባዕላ ዘማዕበለቶ ስፑትኒክ 5 ዝተባህለ ክታበት ትዕድል ከም ዘላ ይፍለጥ። ኣብ ጀርመን ኣብ ዝሓለፈ 24 ሰዓታት ኣስታት 30,000 ሰባት፣ ኣብ ሩስያ ድማ ልዕሊ 28,000 ሰባት ብኮሮና ቫይረስ ከም እተለኽፉ ተገሊጹ። እዚ ኣሃዝ እዚ እቲ ለብዒ ካብ ዝጅምር ኣብ ክልቲአን ሃገራት ኣብ ውሽጢ ሓደ መዓልቲ ካብ ዝተመዝገበ መልከፍቲ እቲ ዝለዓለ ምዃኑ ጸብጻባት ሓቢሮም። ብዘይካዚ ኣብ ሩስያ ኣብ ውሽጢ ሓደ መዓልቲ ልዕሊ 600፣ ኣብ ጀርመን ድማ ኣስታት 590 ሰባት በቲ ቫይረስ ብምማቶም ኣብተን ሃገራት ከቢድ ጥዕናዊ ሻቕሎት ተፈጢሩ ኣሎ። መራሒት መንግስቲ ጀርመን ኣንገላ መርከል እቲ ለብዒ ዘውርዶ ዘሎ ሰብኣዊ ክሳራታት ንምውጋድ እገዳታት ምንቅስቓስን ቅጥዕታት ማሕበራዊ ምርሕሓቕን ጸኒዑ ከም ዝቕጽል ብ9 ታሕሳስ ምሕባራ ይፍለጥ። ዝኸበርኩምን ዝኸበርክንን ሰማዕትና ንስለ ምክትታልኩም ብምምስጋን ዜና ኣብዚ ይፍጸም። ዝስዕብ መግለጺ ክኸውን ናብ ጋዜጠኛ ገብረ መስቀል ገረዝግሄር ከስግረኩም እየ። ሰናይ ምክትታል።